በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራትን ክቡራንን ኣብ ኩሉ ኩርናዓት ዓለም እትርከቡ ተኸታተልቲ ዮዳሄ ቲዩብ ናይ እግዚአብሔር ሰላምታ ብዘለኹምዎ ይብፃሕኩም። ከመይ ቀኒኹም? ሎሚ ፍሉይ መዓልቲ እዩ። ሎሚ ብዛዕባ እቲ ዓለም ዝቕይር ንሰይጣን ዘንቀጥቅጥ ንሕዱር ሕማም ዝሕዊ ንዕፁብ በሪ ዝኸፍት ምስጢር ክንዛረብ ኢና። እዚ ምስጢር እዚ ድማ ጸሎት እዩ። ብዙሕ ግዜ እግዚአብሔር ኣይሰምዓንን እዩ ንብል ንኸውን ወይ ድማ ጸሎት ከም ቃል ንቓሉ ዝድገም ጥራሕ ይመስለና ይኸውን። ግን ሎሚ ካብዚ ቪድዮ እዚ ምስ ወፃኹም ንጸሎት ዘለኩም ኣረኣእያ ንዘለኣለም ክቕየር እዩ። ምስ ኣምላኽ ክትዘራረቡ ከለኹም እንታይ ከም ዝፍጠር ክትርእዩ ኢኹም። ጸሎት እንታይ እዩ? ጸሎት ማለት ምስ ኣምላኽ ዘለካ ፍቕሪ እዩ። ሰብ ዘፍቅሮ ሰብ እንተሃልይዎ ኩሉ ግዜ ምስኡ ክዘራረብ ይደሊ እዩ። ጸሎት ማለት ንእግዚአብሔር ሪፖርት ምቕራብ ኣይኮነን። እግዚአብሔር ኩሉ ይፈልጥ እዩ። ጸሎት ማለት ልብኻ ናብ እግዚአብሔር ምርካብ ማለት እዩ። ቅዱሳን ኣቦታትና ከም ዘምህሩና ጸሎት መንገዲ ሰማይ እዩ። ጸሎት ድሌትና ንኣምላኽ ምንጋር ጥራሕ ዘይኮነስ ድሌት ኣምላኽ ኣብ ህይወትና ክኸውን ፈቃደኛታት ምዃን እዩ። ስጋና ብኣየር ከም ተተንፍስ ነፍስና ድማ ብጸሎት ትትንፍስ። ጸሎት ዘይብሉ ክርስቲያን ከም ህይወት ዘይብሉ ስጋ እዩ። ጸሎት ኣብ ህይወትና ጭቡጥ ለውጢ ዘምጽእ ሰማያዊ መሳርሒ እዩ። ብዙሕ ግዜ ስለምንታይ ጸልየ መልሲ ዘይረኸብኩ ንብል ንኸውን። ጸሎትና ንኽስማዕ ሰለስተ ዓበይቲ ነገራት የድልዩና። ካብኣቶም እቲ ሓደ እምነት እዩ። ጸሎትና ብምሉእ እምነት ዝለመንክዎ ክረክብ እየ ኢልና ብምእማን ምጽላይ የድሊ። ጥርጣረ ኣብ ልብና ክህሉ የብሉን። እቲ ኻልኣይ ድማ ይቕረ ምባል ከም ዝኾነን ብጣዕሚ ኣገዳስን እዩ። ኣብ ማቴዎስ 6:14 ከም እንረኽቦ ንሰብ በደሎም እንተሓዲግኩምሎም ንኣኻትኩም ድማ ሰማያዊ ኣባኻትኩም በደልኩም ክሓድገልኩም እዩ ይብል። ስለዚ ድማ ንሰብ ከይመሓርካ ካብ ኣምላኽ ምሕረት ምጽባይ ኣይከኣልን። ንሕና ዝበደሉና ከም ዝሓደግናሎም ኢልና ከም ንጽሊ ቅድሚ ጸሎት ልብና ካብ ጢም ክነጽሪ ይግባእ። እቲ ሳልሳይ ድማ ትሕትና እዩ። ከምቲ ቀራጺ ኣብ ሉቃስ 18:13 ዝበሎ እቲ ተቐባሊ ቐረጽ ግና ኣብ ርሑቕ ደው ኢሉ ዓይኑ ናብ ሰማይ ቆላሕ ከብል እኳ እንተይደፈረ ኦ ኣምላኽ ንኣይ ንኃጢኣተኛ መሓረኒ እናበለ ኣፍ ልቡ ይወቅዕ ነበረ። እግዚአብሔር ንትዕቢተኛታት ይጻረሮም፣ ንትሑታት ግን ጸጋ ይቦም። ጸሎት ኣብ ሕይወትና ዘለዎ ረብሓ ከምቲ ካብ ባሕሪ ብጭልፋ ብውስን መልክዑ ንምራይ ድማ ቀዳማይ ሰላም ልቢ ይህብ ወይ ድማ ዲቫይን ፒስ። ኣብ ማእኸል ህውከት ዘይፍሉይ ዓለምን ጭንቀትን ጸሎት ንኹሉ ኣእምሮ ዝበለጠ ሰላም ኣብ ውሽጥና ይንግስ። ኣብ ፊልጵስዩስ 4:7 ከም ንረኽቦ እቲ ካብ ኩሉ ምስትውዓል ንላዕሊ ዝኾነ ሰላም እግዚአብሔር ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ ይብል። ቃሉ ድማ ጸሎትና ንጭንቅና ብሰላም ከም ዝትክኦ የምህረና። ካልኣይ ካብ ፈተና ይሕልወና። ፕሮቴክሽን ፍሮም ቴምፕቴሽን። ጸሎት መንፈሳዊ ዕርድና እዩ። ናብ ሕማቕ መንገድን ፈተናን ከይንወድቕ መንፈሳዊ ንቕሓት ይህበና። ኣብ ማቴዎስ 26:41 ከምዚ ይብል፣ እምበኣር ናብ ፈተና ከይተኣትዉስ ትግሁን ጸልዩን፣ መንፈስ ድልዊ እዩ ስጋ ግን ድኹም እዩ በሎ። እዚ ድማ ጸሎት ንመንፈሳዊ ድኻምና ይሕይል፣ ካብ መጻወድያ ጸላእ ድማ ይሕልወና። ሳልሳይ ድማ ምስ ኣምላኽ ንምቅርራብ ኢንቲማሲ ዊዝ ጋድ። ኣብ ያዕቆብ 4:8 ከም እንረኽቦ ንእግዚአብሔር ቅረብዎ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ሓሳብ እውን ልብኹም ኣንጽዉ። ካብዚ እንርድኦ ትምህርቲ ጸሎት ምስ ፈጣሪና ዘሎና ርክብ ንምዕማቕ ዘገልግል ድልድል ምዃኑ እዩ። ራብዓይ ጥበብን ኣንፈትን ንምርካብ ጋይዳንስ ኤንድ ዊዝደም። ኣብ ያዕቆብ 1:5 ሓደ ካብኣኻትኩም ጥበብ ዝጐደሎ እንተሃልዩ ነቲ እንተይነቐፈ ንኹሉ ብልግሲ ዝህብ እግዚአብሔር ኢለምኖ ንሱ እውን ክህቦ እዩ ይብል። እዚ ማለት ድማ ኣብ ግዜ ምስትንታን ኣምላኽ ቅኑዕ ውሳነ ንምውሳን ብርሃን ይኾነና። ሓምሻይ ፈውስን ጥዕናን ንምርካብ ወይ ድማ ሂሊንግ። ኣብ ያዕቆብ 5:15 እታ ናይ እምነት ጸሎት ነቲ ሕሙም ክትሕውዮ እያ፣ ጐይታ እውን ከተስኦ እዩ፣ ሓጢኣት ገይሩ እንተኾይኑ እውን ክሕደገሉ እዩ ይብል። ጸሎት ንሕማም ስጋን ንቑስሊ ነፍስን ዝፍውስ ሰማያዊ መድሓኒት ከም ዝኾነ ንርዳእ። ሻርሻይ ንስሬት ሓጢኣትን ዕርቅን forgiveness and renewal። ቀዳማይ ዮሐንስ 1:9 ኃጢአትና እንተተናዘዝና እግዚአብሔር እውን ጻድቅ ስለዝኾነ ኃጢአትና ይቕረ ክብለና ካብ ኩሉ በደልና እውን ከንጽሕና እዩ። ኣብዚ ድማ ብጸሎት ኣቢልና ንሕልናና ካብ በደል ከም ንነጽህ ክንርዳእ ይሕግዘና። ሻብዓይ ሓይሊ ንምዕዳል spiritual strength። ኣብ ኢሳይያስ 40:31 እቶም ንእግዚአብሔር ተኣማሚኖም ዝጽበዩ ግና ሓይሎም ይሕደሱ ከም ንስሪ በኽናፊ
ይድዩ ይጎዩሞ ኣይሕለሉን ይኸዱሞ ኣይደኽሙን ኣብዚ ዘብርህልና ድማ ጸሎት ንዝደኸመ መንፈስ ሓድሽ ሓይሊ ከም ዝህቦ እዩ። ሻምናይ ድሌትና ንምርካብ ፕሮቪዥን ማቴዎስ 7:7 ለምኑ ክወሃበኩም እዩ ድለዩ ክትረኽቡ ኢኹም ማዕጾ ካሕቑሑ ክኽፈተልኩም እዩ ይብል። ኣብዚ ድማ ኣምላኽ ኣቦ ስለ ዝኾነ ዘድልየና ኩሉ ብጸሎት ክንሓቶ ይደልየና እዩ። ታሽዓይ ምስጋና ንምግላጽ ሃርት ኦፍ ታንክስጊቪንግ ኣብ ቆላስያስ ምዕራፍ 4 ቁጽሪ 2 ከም ንረኽቦ ጸሎት ኣዘውትሩ ኣብ ጸሎትኩም ከዓ ንቑሓትን መመስገንትን ኩኑ። እዚ ዘርኤና ጸሎት ነቲ ኣምላኽ ዝገበረና ሰናይ ነገር ክንዝክርን ልብና ብሓጎስ ክመልእን ይገብርን። 10 ንድልየት ኣምላኽ ንምፍላጥ ኣላይመንት ዊዝ ጋድስ ዊል ኣብ ማቴዎስ 6:10 ከም ንረኽቦ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን ብምባል ጸሎትን ሓሳብና ምስቲ ናይ ኣምላኽ ዕላማ የተዓርቑ። እዚ ቪድዮ እዚ ንብዙሓት ኣሕዋትናን ኣሓትናን ትምህርቲ ክኸውን ስለ ዝኽእል ሸር ግበርዎ። ርእይቶኹምን ዝተመለሰልኩም ጸሎትን ኣብ ኮሜንት ጽሓፉልና። ንቐጻሊ ብኻሊእ መንፈሳዊ ትሕዝቶ ክሳብ እንራኸብ ሰላም እግዚኣብሔር ምስ ኩላትና ይኹን። ኣሜን።